ከመይ ቀኒኹም ዝኸበርኩም ተኸታተልቲ ቢቢ ሾው? ናፊቕኩምና ክትኮኑ ተስፋ ገብር፣ ከምታ ኣነ ዝናፍቐኩም ማለት እዩ። ንሎማዓንቲ ሓደ ሓሳብ ሒዘ መፅየ ኣለኹ፣ ክንዘራረበሉ ኣለና ኢለ ዝሓሰብክዎ ማለት እዩ። እዋናዊ ኢለ ስለ ዝሓሰብኩ እየ ሒዘ መፅየ ዘለኹ። እቲ ሓሳብ ብዛዕባ ሓድነት እዩ። ኣብ ዝተፈላለዩ ኣጋጣሚ ትሰምዕ ኢኻ፣ ሓድነት ማለት ሓደ ምዃን እዩ ይብሉኻ፣ ገሊኦም ሓድነት ማለት ከዓ ምትሕብባር እዩ ይብሉኻ። ሕጂ ገለገለ ንኣብነታት እንዳረኣና ክንከይድ ኢና። ካብ ኣፍሪቃ፣ ኣብ ኣፍሪቃ እውን ውፅእ ኢልና ማለት እዩ። እሱ ድሕሪ ብኮንሰፕት ክህበኩም እየ ወይ ከዓ ኣብ ድሕሪት ብፅሑፍ ከቕርበልኩም እየ ማለት እዩ። ናተይ ሓሳብ ከዓ ከካፍለኩም እሞ ንስኹም ከዓ በዚ ከምቲ ልሙድ በቲ እተካፍሉኒ መንገዲ ከተካፍሉኒ፣ ነናትና ሓሳብ ክንለዋወጥ ስለ ዘለና ኣብዚ ጉዳይ እዚ ማለት እዩ። ስለዚ ሓድነት፣ መጀመርታ ሓድነት እንታይ ማለት እዩ? ናብ ናተይ ርድኢት ክኣቱ፣ ሓድነት ማለት ሓደ ምዃን ማለት ኣይኮነን። ማለት ሓደ ምዃን ማለት ኣይኮነን። ብኣካል ሓደ ክትከውን ኣይትኽእልን ኢኻ። ንኣብነት ኣነ የሕዋተይ ኣለውኒ ኣርባዕተ መናእሰይ። እዞም ኣርባዕተ ብጠባይ፣ ብባህሪ፣ ብኣተሓሳስባ፣ ብኩሉ ነገር ሓደ ደይ ክኸውን ይኽእል እየ። ግን ሓደ ድገብረና ነገር ኣሎ። ንሱ ከዓ ኣዴና ሓንቲ ስለ ዝኾነት ካብ ስድራ ቤት ንጀምር ማለት እዩ። ካብ ስድራ ቤተይ እንድሕር ጀሚረ ኣነ ሓደ ድገብረና ብዙሕ ነገር ኣሎ። ስለዚ ሓደ ዝገብረና ብዙሕ ነገር ስለ ዘሎ ኢና ሓድነት ንፈጥር ዳ እምበር ሓደ ሰብ ስለ ዝኾንና ማለት ኣይኮነን። ሓደን ሓድነትን ይፈላለዩ እዮም። ሕጂ ንኣነ ሓድነት ኣሎ፣ ሓደ ምዃን ግን የለን። ሓደ ክትከውን ኣይትኽእልን ኢኻ፣ ሓድነት ግን ክትገብር ትኽእል ኢኻ። ከከም ፍቓድካ ማለት እዩ፣ ከከም ቅዱስ ፍቓድካ። ሓድነት ምግባር ማለት ምፍቓር፣ ስኒት ምግባር፣ ንሙቹዋል ቤነፊትስ ምስራሕ፣ ንሓባራዊ ረብሓታት ምስራሕ ማለት እዩ ሓደ ምዃን። ይትረፍ ዶ ኣብ ሓንቲ ሃገር ወይ ኣብ ሓንቲ ስድራ፣ ኣብ ሓንቲ ሃገር፣ ኪንኡ እውን ምስ ጎረባብቲ ሃገራት ሓድነት ክትገብር ትኽእል ኢኻ። ምስ ጎረባብቲ ኣህጉራት ሓድነት ክትገብር ትኽእል ኢኻ። ምስ ዓለም ሙሉእ ሓድነት ክትገብር ትኽእል ኢኻ። እዚ ናትካ ብልጫ እዩ። ሓድነት ምግባር ማለት ሰላም ጌርካ ምንባር ማለት እዩ። ካልእ ዋላ ሓንቲ ትርጉም የብሉን። ንኣብነት ኣብ ገለ ኮንሰፕታት ሰሚዐ ሓድነት ዝበሃል ነገር የለን እብሉ። ሓድነት ዝበሃል ነገር የለን፣ ክትገብር ተደሊኻ ግን ክትገብር ትኽእል ኢኻ። የዋፅእ እዩ ድማ፣ ሓደ ምዃን እዩ ደየለ ድብል ሓሳብ ኣሎና ኣነ። ንኣብነት ኣብ ኤርትራ ትሽዓተ ብሄራት ኣለዋ፣ ሽዱሽተ ኣውራጃታት ኣለዋ፣ ክልተ ሃይማኖት ኣለዎ። እቲ ሬጉላር ንፈልጦ ማለት እዩ። ኪንዮ እቲ ተፈቒዱ ተፈቐደን ዘሎ ካልእ ተወሳኺ ሃይማኖታት ገለ። ሕጂ ትሽዓተ ብሄራት ሓደ ክኾኑ ይኽእሉን እዮም። ሕጂ ብምንታይ ንኸይድ መሲልኩም? ሓንቲ ስድራ ቤት ትሽዓተ ቆልዑት ኣለዋ፣ ትሽዓተ ኣሕዋት ኣለዉ ሓንቲ ስድራ ቤት ንበል። እዞም ትሽዓተ ቆልዑት እቲ ሓደ ጫርማን ክኸውን ይኽእል እዩ፣ ሸገግ። እቲ ሓደ ናይ ቁማር ሰብ ክኸውን ይኽእል እዩ፣ እቲ ሓደ ሰራሕተኛ ክኸውን ይኽእል እዩ፣ ናይ ሃርድ ወርከር ክኸውን ይኽእል እዩ፣ እቲ ሓደ ምሁር ወይ ከዓ ናይ ትምህርቲ ኣፋፍኖ ዘለዎ ሰብ ክኸውን ይኽእል እዩ። ከምኡ እንዳበሉ ከከም ሽሞም ወይ ከከም መልክዖም ጠባያቶም ወይ ከዓ ዝምባሌታቶም እንዳተፈላለየ ይኸይድ። ኣብታ ስድራ ንሳ ክነብሩ እንተ ደኣ ኮይኖም ግን፣ ኣብታ ስድራ ብሓንሳእ ተሓቂፎም ክነብሩ እንተ ደኣ ኮይኖም ግን፣ ፍልልያቶም ጼሮም፣ ፍልልያቶም ኣኽቢሮም ሓደ ኮይኖም ይነብሩ። ምኽንያቱ ኣዲኦም ሓንቲ እያ። ተፈጥሮኦም ሓደ እዩ እዞም ሰባት እዚኦም ማለት እዩ። ስለዚ ናብ ናይ ኤርትራ ጉዳይ እንድሕር መጺና፣ ብዙሓት ተንተንቲ ወይ ብዙሓት ሰባት ኣገዳስነቶም ኣይረኣየንን፣ ግን ሓድነት ድበሃል የለን እብሉ። ንኣብነት ሕጂ ሓድነት ድበሃል የለን ክትብል እንከለኻ፣ ናብ ሃገር እንድሕር ኣውሪድናዮ፣ ሓድነት ብዝተፈላለዩ ነገራት ኣሎ ክትብል ትኽእል፣ ብባህሊ፣ ልምዲ፣ ሃይማኖት፣ ገለ። እዚ ኩሉ ፍልልይ እንከለካ እውን ጼርካ ንዑ ሓድነት ትገብረሉ ኣጋጣሚታት ይፍጠር እዩ። ንኣብነት ሕጂ ጂኦግራፊያዊ ሓድነት ክንብል ንኽእል ኢና። ጂኦግራፊያዊ ሓድነት ክንብል እንከለና ሕጂ ብጂኦግራፊያዊ ኣቀማምጣ ሓድነት ትገብር ትኽእል ኢኻ። ምኽንያቱ ንሓባር ረብሓ ወይ ኢኮኖሚካሊ ክትረባባሕ ምእንታን ማለት እዩ። ንኣብነት ዞባ ጋሽ ባርካን ዞባ ዓንሰባን እቲ ጂኦግራፊ ስለ ዝቀራረባ ሓድነት ክገብራ ዘለወን ተኽእሎ፣ ሓድነት እንተገበራ እውን ስለ ዘዋፀን ሓድነት ክገብራ ዘለወን ተኽእሎ ይገፍሕ ካብቲ ሓድነት ደየግብረን ነገራት ማለት እዩ። ኣብነት ኣብ ዕዳጋ ክራኸቡ ይኽእሉ፣ ኣብ ዝተፈላለየ ናይ ሕርሻ ስራሕቲ ክራኸቡ ይኽእሉ፣ ኣብ ዝተፈላለየ ነገር ክራኸቡ ይኽእሉ እዮም። ስለዚ ሓድነት እንተገበሩ እዮም ብሰላም ክነብሩ ዝኽእሉ እዞም ህዝብታት እዚኦም፣ ጂኦግራፊያሊ ማለት እዩ። ካልእ ሃይማኖታዊ ሓድነት፣ ንኣብነት ሙስሊም ኣሎ፣ ክርስትያን ኣሎ ኣብ ኤርትራ። ሙስሊም ኣሎ፣ ክርስትያን ኣሎ። ንዓይ ብዙሓት ኣዕሩኽተይ ነይሮም ሙስሊም፣ ኣነ ከዓ ነይረ ዓርኮም ክርስትያን። ሕጂ ሃይማኖት ሰብ ዝፈጠሮ እዩ። ኣምላኽ 10 ሃይማኖት፣ 20 ሃይማኖት ገለ ኢሉ ፈላልዩ ኣይፈጠረልናን። ኣነ ሕጂ ብኣምላኽ እንድሕር ኣሚነ፣ ከም ሓደ ክርስትያን መጠን ኣምላኽ ኣሎ ኢለ እንድሕር ኣሚነ፣ ሓደ ሙስሊም ሓወይ ከዓ በዚ እንድሕር ረቢ ወይ ኣላህ ኢሉ ኣሚኑ፣ ፍልልያትና ባዕልና እቲ ቀደም ዝተፈጥረ እዩ ዳ እምበር በዓል ወይ ኣምላኽ ከምዚ ወይ እቲ ሓደ ኣንሊሚትድ ፓወር ኣሎ ድብልዎ እቶም ስነ ፍልጠታውያን ማለት እዩ። ንሱ ድገበሮ ፍልልይ ኣይኮነን። ንሕና ባዕልና ሰባት ደምጻናዮ ፍልልይ፣ ዋላ ኢቭን ኣብ ሃይማኖት ግን ፍልልይና ጼርና፣ ኦፍ ኮርስ ዋንስ ተፈጢሩ እቲ ፍልልይ፣ ግን ፍልልይና ጼርና ከመይ ጌርና ብሓድነት ንነብር እዩ እቲ ሜላ። ብሓድነት ከኣ ንነብር ኔርና ስጋብ ሕጂ ብኤርትራ። ኣብ ኤርትራ ብሃይማኖታዊ ግርጭት ወይ ብኣውራጃዊ ግርጭት ተላዒሉ ዝፈልጥ ግርጭት የለን። ኣነ ሰሚዐ ኣይፈልጥን እየ። ኣነ ብዙሓት ሙስሊም ነይሮም ኣዕሩኽተይ። ዋላ ኢቭን ኩዕሶ ክንጻወት ውዒልና ቆልዑት ኮይንና፣ ናይ ሙስሊም መርዓ እንድሕር ኣሎ፣ ተሓባቢርና ኩላትና ኣቲና ንበልዕ ኣብኡ ንሰቲ፣ ዝግበአና ጌርና ከኣ ንወጽእ። እቶም ሰብ ውራይ እውን ክርስትያን ኢኹም ኣይትእተዉ ይብሉና፣ ሙስሊም ኢኹም እተዉ ይብሉና። ብሓንሳብ ተቐቢሎም የእንግዱና። ኣብ ናይ ክርስትያን ውራይ ወይ መርዓ እውን ከምኡ። ኣብቲ ሓዘን እውን ከምኡ። ስለዚ ኣብ ከምዚ ኣብቲ ባህላዊ ወይ ሃይማኖታዊ ነገራት እንድሕር ሓድነት ወይ ከኣ ፍልልያትካ ጼርካ ተኸባቢርካ ትነብር ኮንካ፣ ካብዚ ንላዕሊ ሓድነት ኣበይ ኢና ክንረክብ? ሶ ሓድነት ኣገዳሲ እዩ ኣሎ እውን ማለት እዩ። ኣነ ብዛዕባ ኤርትራ ዝዛረብ ዘለኹ፣ ብዛዕባ ኤርትራ ብቐረባ ዝፈልጦ ዝነበርክዎ እውን ስለ ዝኾነ እየ ዝዛረብ ዘለኹ ብዛዕባ ኤርትራ። ኪንዮ ኤርትራ እንድሕር ኬድና፣ ዋላ በዓል ኢንድያ፣ ዋላ በዓል ንኣብነት ኬንያ ኣብዚ ቀረባ እንድሕር ኬድና፣ ኬንያ ንዩኒቲ እቲ ዝኸበደ ጻዕሪ እዮም ገይሮም ከም ህዝቢ። ኬንያውያን ንዩኒቲ ብጣዕሚ ከቢድ ጻዕሪ ገይሮም እዮም ኣብዚ ዘለዎ ደረጃ በጺሖም። ንኣብነት ክበኩም እየ፣ ኣብ መወዳእታ ክበኩም እየ እተን ብሶፍት ኮፒ እተን ኬንያውያን ተጠቐሙለን ሜላታት ማለት እዩ። ካልእ ሓድነት ኣብ ቋንቋ ክንብል ንኽእል ኢና። ሓድነት ኣብ ቋንቋ ማለት ሓደ ዓይነት ቋንቋ ስለ ተዛረብካ ሓደ ትኸውን ኣለኻ ማለት ኣይኮነን። ንኣብነት ብዙሕ ዕላላት ይለዓል እዩ። ኣብ ቋንቋ ይምስረት እዩ ሓድነት ይበሃል እዩ። ኣብ ቋንቋ ይምስረት እዩ መንነት ይበሃል እዩ። ደሓን ናይ መንነት ጽናሕና ናብ ሓድነት ንኽእል። ኣብ ሓድነት ቋንቋ ኣይሰርሕን እዩ። ኣብ ሓድነት ምክብባር እዩ ዝሰርሕ፣ ምጽውዋር እዩ ዝሰርሕ፣ ባህሪ እዩ ዝሰርሕ ኣብ ሓድነት። ንኣብነት ትግርኛ ድብሉ ሰባት ኣለዉ። ትግርኛ ሓደ ስለ ዝኾንና ወይ ሓደ ስለ ዝኾነ ቋንቋና ሓድነት ጌርና መንነትና ነደልድል ድብሉ ሰባት ኣለዉ። ሓደ ስለ ዝኾነ ቋንቋና ሓደ ሃገር ወይ ሓደ ሓድነት ክህልወና ይኽእል ማለት ኣይኮነን። ንኣብነት ኣብ ኣፍሪቃ ዝበዝሐ ዝዝረብ ቋንቋ ስዋሂሊ እዩ። ስዋሂሊ እንድሕር ቋንቋ ወይ ሓድነት ወይ ከዓ መንነት ክኸውን ክኢሉ፣ ብኸመይ ገይረን ስዋሂሊ ዝዛረቡ ህዝብታት ሓንቲ ሃገር ደይኮኑ? ንምንታይ? ንምንታይ እንግሊሽ ዝዛረቡ ህዝብታት ሓንቲ ሃገር ደይኮኑ? ንምንታይ ዓረብ ዝዛረቡ ህዝብታት ሓንቲ ሃገር ደይኮኑ? ቋንቋ ሚንስ ኣይኮነን ናይ ሓድነት። ሓድነት ማለት በቃ ዋንስ ምክብባር፣ ምጽውዋር፣ ምፍታው፣ ምፍቓር፣ ፍልልይካ ጼርካ ብሓደ ምንባር ማለት እዩ ሓድነት። ሕጂ ንኣብነት ኣብ ሓድነት ክመጽእ እንተ ደኣ ኮይነ ካብ ታሕቲ ሕጂ ክጅምር፣ እዚ ሓፈሻዊ ኮንሰፕት እየ ክበክም ጸኒሐ ናተይ ርድኢት፣ ግን ካብ ታሕቲ ክጅምር፣ ካብ ስድራ ቤት። ኦኬ፣ ካብ ስድራ ቤት ክትወጽእ እንከለኻ ሓደ ወዲ፣ ንኣብነት ኣነ ክወጽእ እንከለኹ ካብ ስድራ ቤት፣ ግደፎ ስደት፣ እቲ ሬጉላር ዝኾነ ኣነባብራ ወይ እቲ ዕላዊ ዝኾነ ኣነባብራ ክንርኢ እንከለና፣ ተመርዒኻ ትወጽእ። ሓደ ሰብ ካብ ገዝኡ ተመርዕዩ ሓዳሩ ፈልዩ ይወጽእ። ሓደ ናቱ ፋሚሊ ይፈጥር። ከምዚ ክፈጥር እንከሎ ምስታ በዓልቲ ቤቱ ወይ ምስ በዓል ቤታ ሓደ ስለ ዝኾኑ ኣይኮኑን። ብቓል ኪዳን ሓደ ኾኑ ይብል ኣብቲ እምነት ወይ ከዓ ዝጸንሓና ልምድታት ማለት እዩ። ብቓል ኪዳን፣ ቃል ኪዳን ምስ ኣሰርካስ ሓደ ኣካል ይኾኑ። ሓደ ኣካል ይኾኑ ማለት እግሪ ሓንቲ ናታ ኣምጺኦም፣ ሓንቲ ናቱ መጺኦም፣ ናይ ክልቲኦም እግሪ ሼር ገይሮም ይኸዱ ማለት ኣይኮነን። ብስነ ሓሳብ ሓደ ይኾኑ፣ ብፍቕሪ ሓደ ይኾኑ፣ ብሕብረት ሓደ ይኾኑ፣ ብልምዲ ሓደ ይኾኑ። ስለዚ እዞም ሰባት እዚኦም ሓድነት ዳ እዮም ገይሮም እምበር ሓደ ኮይኖም ማለት ኣይኮነን። ሓድነት ምስ ገበርካ ግን ሓደ ትኸውን። ኣብ ስነ ሓሳብካ ትመሳሰል፣ ትፋቐር፣ ትከባበር፣ ፍልልይካ ጼርካ ከዓ ብሓንሳብ ተኸባቢርካ ትነብር ማለት እዚ እዩ ሓደ ድገብረካ። ሓንቲ ጎጆኣ ድፈለየት ስድራ ቤት እንድሕር ከምዚ ዓይነት ሓደ ክገብራ ዝኽእል ነገራት እንተ ደኣ ሃልዩ ናብ ሃገር ንብጻሕ። ትሽዓተ ብሄራት ኤርትራ፣ ክልተ ሃይማኖታት፣ ሽዱሽተ ዞባታትን ናይ ኤርትራ ሓደ ድገብረን ነገር ብዙሕ ነገር ኣሎ። ናብ ምንታይ ንመለስ? ናብ ታሪኽ ንመለስ። ዝሓትኦ ዝነበራ ሕቶ ንመለስ። ጂኦግራፊያዊ ኣቀማምጠአን ንመለስ። ሕጂ ዘለዎ ኩነታት እውን ንመለስ ብሓንሳብ። ሕጂ ናብ ታሪኽ እንተ ደኣ ተመሊስና፣ ደሓን ኪንዮ እቲ ርሑቕ ምኻድ ይጽንሓልና። ካብዚ ንፈልጦ ናይ ህዝባዊ ግንባር ታሪኽ፣ ብድሕሪኡ ናይ ኢትዮ ኤርትራ ኮንፍሊክት ታሪኽ ንመለስ፣ ስጋብ ዘለና ሕጂ ክንትንትን ማለት እዩ። ኣብ ቀደም ትሽዓተ ብሄራት ሓደ ዓይነት ምስሊ ነይርዎም፣ ሓደ ዓይነት መንፈስ ነይርዎም፣ ሓደ ዓይነት ሕቶ ነይርዎም። ናጽነት ኤርትራ። ኩሎም ብዘየፈላላይ ዝጥቀምሉ ዝነበሩ እዚ ጉዳይ እዩ ነይሩ። ንኣብነት ቋንቋኻ ሓደ ስለ ዝኾነ ምስ ካልእ ሃገር ዘሎ ተዛራባይ ሓደ ክትከውን ትኽእል ኢኻ። ግን ንዓይ ንኣብነት ኣነ ኣብ ዝኾነ ዝነበርክዎ ግዜ ኣብ ክንዳይ ዝሓልፍ ነበረ፣ ኣብ ክንዳይ ጉልበቱ ድስውእ፣ ኣብ ክንዳይ ነብሱ ድስውእ ዝነበረ ሓደ ሕዳረባይ ወይ ሓደ ትግራይ ወይ ሓደ ኩናማ ወይ ሓደ ሳሆ ገለ ካብቶም ትሽዓተ ናተይ ኮታ ካብኦም እዩ ሓደ። እዚ እዩ ሓደ ድገብረኒ፣ እዚ እዩ ፍልልየይ ጼረ ክነብር ብኽብሪ ድገብረኒ ንዓይ። ታሪኽ ኣለና፣ ታሪኽና፣ ሕቶና ኩሉ ሓደ እዩ ድገብረና ንዓና ከም ህዝቢ። ሓደ እኮ ኣይኮናን። ቋንቋና በበይኑ ክኸውን ይኽእል እዩ ትሽዓተ፣ ምስልና በበይኑ ክኸውን ይኽእል እዩ፣ መልክዕና በበይኑ ክኸውን ይኽእል እዩ፣ ኣነባብራና በበይኑ ክኸውን ይኽእል እዩ። ሕቶና ግን ሓንቲ ነይራ፣ ንሳ ኸኣ ኤርትራ። ንምንታይ እንድሕር ንኣብነት እንድሕር ሓድነት ብኻልእ ኖርማል ነገር ዝፍጠር ኮይኑ ንምንታይ ካልኦት ሰባት መፂኦም ሕጂ ሓድነት ዘይገበሩ ምሳና? ሕቶና ምሳና ሓደ ኣይነበረን። ሕቶና ንዓና ኤርትራውነት ነይሩ፣ ኤርትራውነት ሓደ ገይሩና ተወዲኣ። ካልእ ሓደ ዝገብረና ነገር የለን ንዓና። ነዚ ፍልልይና ጼርና ኣብታ ኤርትራ ትበሃል ኣደ ብሓንሳብ ተሓቒፍና ከዓ ብሰላም ንነብር። እዚ ሕጂ ዝመጽእ ዘሎ በቲ ሓደ ሞስሊምን ክርስትያንን ገለ ኢሉ ሆሆ ይብል፣ በቲ ሓደ ካልእ ሆሆ ይብል፣ ገለ ኣይምልከተናን እዩ። ኣይንፈልጦን እውን ከም ህዝቢ ኣይንፈልጦን ኢና። ኣነ ሰሚዐ ኣይፈልጥን ከምዚ ዓይነት ዘረባ። ዝኾነ ሰብ እውን እንተ ሓቲትካዮ ሰሚዕዎ ኣይፈልጥን እዩ ማለት እዩ። ስለዚ ሓደ ዝገብረና ነገር ካብ በዝሒ ሓድነት ኣለና ማለት እዩ ከም ህዝቢ። ካልእ ንኣብነት እዚ ብቐረባ ንፈልጦ እዚ ናይ ኢትዮ ኤርትራ ኮንፍሊክት እንድሕር ኬድና ብማዕረ እዩ ንዓ ክተት ምስ ተባህለስ ብማዕረ እዩ ወፊሩ መንእሰይ ኤርትራ። ኩናማ ኣብ ጓጓ ድዩ ተሓብአ፣ ትግርኛ ኣብ ጓጓ ድዩ ተሓብአ፣ ሳሆ ኣብ ጓጓ ድዩ ተሓብአ፣ ኩሉ እዩ ግንባሩ ወፍዩ ንቕድሚት ወፂላ ነታ ሃገር። ምኽንያቱ ሓደ ትገብሮ ነገር ንሳ እያ። በቃ ሓድነትና እዩ ሓደ ድገብረና ንዓና፣ ምስልና እዩ ሓደ ድገብረና፣ ተወፋይነትና፣ ዕላማና፣ ኣዴና እያ ሓንቲ ትገብረና ንዓና። ስድራ ቤት ኢና እኮ ከምታ ዓንተወይ ድበልክኹም ሓንቲ ትሽዓተ ድወለደት ኣደ ደቃ በበይኖም መልክዖም ክኾኑ ከለዉ በበይኖም ኣተሓሳስባ ግን ሓደ እዮም፣ ምኽንያቱ ካብ ሓንቲ ማህፀን ስለ ዝወፁ። ካልእ ናብዚ ዘለናዮ ሲትዌሽን ንምፃእ። ኣብዚ ዘለናዮ ኩነታት ፖለቲካዊ ኩነታት ናይ ኤርትራ ርጉእ ስለ ዘየለ ብማዕረ ንህሰ ዘለና ትሽዓቴና ብሄራት፣ ክልቴና ሃይማኖት፣ ሽዱሽተኤን ዞባታት እየን። ብፍልያት ሓደ ይርገፅ፣ ብፍልያት ሓደ ይጭፍለቕ፣ ብፍልያት ሓደ ዕልል ይብል ኣይኮነን። ኩላትና ሕማቕ ኣለና፣ ኩላትና ንስደድ ኣለና፣ ኩላትና ንመውት ኣለና፣ ኩላትና ንብተን ኣለና። ናይ ኩላትና ሕጂ እውን ሕቶና ሓንቲ እያ፣ ኤርትራ። ሕጂስ ከመይ ጌርካ ኢኻ ሓድነት የብሉን እዚ ህዝቢ እዚ፣ ወይ ሓድነት ኣብ ቋንቋ እዩ ዝምስረት ትብል፣ ወይ ሓድነት ኣብ ብጣዕሚ እዩ ድሕዝን። ሕጂ ኣነ ድብል ዘለኹ ሓድነትና ኣብ ኣዴና ስለ ዝምርኮስ ሓደ ኢና፣ ፍልልይና ጼርና ብፍቕሪ ብታሕጓስ ብትሕትና ንነብራ። ተወዲኡ። ሓድነት ማለት እዚ እዩ። ሕጂ ሳማራይዝ ግብር ወይ ከዓ ጽሙቕ ኣቢለ እተን ኣርባዕተ ነጥብታት ኣለዋ ሓደ ክገብራና ድኽእላ ንዐን ወይ ሓድነትና ከደልድላ ድኽእላ ኣርባዕተ ነጥብታት ኣላ። ንዐን ጽሙቕ ኣቢለ ከነግረኩም ማለት እዩ። ሓደ ካብ ቀደም ጀሚሩ ሓባራዊ ሕቶ ነይርዎ። ሓባራዊ ሕቶ ክንብል እንከለና ሕቶ ናጽነት፣ ሕቶ ኤርትራውነት፣ ሕቶ መንነት ማለት እዩ። ነዚ ሕቶ ነዚ ክውን ንምግባር ወይ እውን ራእይኡ ንምትግባር እውን ናብቲ ካልኣይ ደረጃ ሰጊርና ሽዑ ቁጽሪ 2 ከዓ ሓባራዊ መስዋእቲ ከፊሉ ማለት እዩ። ሓባራዊ መስዋእቲ ክኸፍል እንከሎ ዋላ ሓደ ዝካፈሉ ካልእ ሰብ ኣይነበረን። ሓባራዊ መስዋእቲ ሕዳርባይ ተሰዊኡ፣ ትግረ ተሰዊኡ፣ ኩላትና ተሰዊእና ማለት እዩ። ስለዚ ሓባራዊ ሕቶኡ ንምትግባር ሓባራዊ መስዋእቲ ከፊሉ፣ ሓባራዊ መስዋእቲ ከፊሉ ድማ ሓባራዊ ሸቶ ወይ ዕላምኡ ሃሪሙ ማለት እዩ። ሓባራዊ መንነት ሰሪሑ፣ ኤርትራውነት ዝበሃል መንነት ሰሪሕልና ማለት እዩ። ሕጂ እተን ኣስፊሐ ክገልፀን ዝፀናሕኩ ወይ እውን ብንዓይ ዝርደአኒ መንገዲ ክገልፀን ዝፀናሕኩ ነገራት ኣርባዕተ ነጥብታት ማለት እዩ። በብሓደ ቁርተይ ፅሙቕ እንዳበልኩ ክገልፀን ማለት እዩ። ሓደ ካብቲ ሓድነት ኣለና ኢልና ንዛረበሉ ነገር ሓደ ሓባራዊ ሕቶ ነይሩና። ሓባራዊ ሕቶ ነይሩና ክንብል እንከለና ሓባራዊ ሕቶ ኤርትራውነት ማለት እዩ። ኤርትራውነት ብፌደሬሽን ይኹን ብካልእ ገዛእቲ ሓይልታት ዋላ ብገለ ብገለ ተመንጢልና ነርና። At that time ማለት እዩ፣ ተመንጢልና ነርና። እቲ ዝነበረ መንእሰይ፣ እቲ ዝነበረ ናይቲ ግዜ ሰብ ድማ ሓባራዊ ሕቶ ኣልዒሉ፣ ሓባራዊ ሕቶ ኣልዒሉ፣ ሕቶ ኤርትራውነት ማለት እዩ። ሕቶ ኤርትራውነት፣ ብድሕሪኡ ሕቶ ኤርትራውነት ክለዓል ጀመረ። ሓራካ ተላዒሉ፣ ካልኦት ካልኦት ውድባት ተፈጢረን፣ ከምኡ እንዳበለ ድማ ቀፂሉ ማለት እዩ። ሓባራዊ ሕቶ ምልዓልና ሓደ ካብቲ ሓድነት ኣለና ክንብል ዝደፍአኒ ወይ እውን ዘጎልብተኒ ነገር ማለት እዩ። ሓባራዊ ሕቶ ከተልዕል እንከለኻ ሓባራዊ መንነት ስለ ዘለካ እዩ። ሓባራዊት ዝኾነት ኣደ ኣላትካ፣ ሓባራዊት ዝኾነት ሓንቲ ዝገብረካ ነገር እንድሕር ኣሎ ኢኻ ሓባራዊ ሕቶ ተልዕል ኩሉ ግዜ። እንድሕር ብውልቃውነት ወይ ከዓ ብከምዚ ዞባዊ ምሕደራ ወይ ብካልእ ወይ ሃይማኖታዊ ወይ ብሄራዊ ምሕደራ ትኣምን ኮንካ ሓባራዊ ሕቶ ኣይተቕርብን ኢኻ። ሓባራዊ ሕቶ ክህልወካ ኣይኽእልን እዩ እንድሕር ሓድነት ደይብልካ ወይ ሓደ ደይኮንካ። ስለዚ ሓባራዊ ሕቶ ዘቕረበሉ ምኽንያት ሓድነት ስለ ዝነበሮ እቲ ህዝቢ ወይ እውን ሓድነት ክህልዎ እትገብር ኤርትራ ስለ ዝነበረቶ እዩ። ስለ ዝነበረት። እዚ ሕጂ እያ ተፈጢራ፣ እዚ ዳሕራይ እያ ተፈጢራ፣ ዳሕራይ ክምለሶ ኢና ድበሃል ዘሎ ቋንቋታት ኣይነበረን ሽዑ። ካብ ሽዑ ስለ ዝነበረት ኤርትራ፣ ኤርትራውነቱ ተመንጢሉ ስለ ዝነበረ ሓባራዊ ሕቶ ኣልዒሉ። እዚ ሓደ ካብቲ ሓድነት ኣለና ዘብለኒ ዘሎ ጉዳይ ማለት እዩ። ጽቡቕ። ሓባራዊ ሕቶ ምስ ኣልዓለ ናብ ቁጽሪ 2 ንኸይድ። ቁጽሪ 2 ሓባራዊ መስዋእቲ ከፊሉ እዩ ህዝቢ ኤርትራ። ሓባራዊ መስዋእቲ ከፊሉ ብዝተፈላለየ ነገራት፣ እቲ በረኻ ድወፀ ወይ እቲ ሜዳ ድወፀ ሰብ ጥራይ ዘይኮነ፣ ዋላ እቲ ኣብ ውሽጢ ከተማታት ኮይኑ ዝቕመጥ ዝነበረ ህዝቢ እውን ንባዕሉ ሓባራዊ መስዋእቲ እዩ ከፊሉ። ብፍልያ ክርስትያን ጥራይ ዝተቐትለት የላን፣ ሙስሊም ማዕሬና ተቐቲሎም። ብፍልያ ትግርኛ ወይ ሳሆ ጥራይ ዝተቐትለ የለን፣ ትግረ፣ ሕዳር ኩሉ ማዕሬና ተቐቲሉ። ዝነበረ ግፍዕታት ንዝክሮ ኢና፣ መስዋእቲ እዩ እዚ እውን ንባዕሉ። ምኽንያቱ ሓባራዊ ሕቶ እንተልዒልካ ኢኻ ሓባራዊ ጭፍለቓ ወይ ከዓ ሓባራዊ ጉድኣታት ዝመፀካ። ስለዚ ሓባራዊ ሕቶ ስለ ዘልዓለ ሓባራዊ መጉዳእቲ ምስ መፅኦ ሓባራዊ መስዋእቲ ክኸፍል ጀሚሩ ማለት እዩ። ሓባራዊ መስዋእቲ ድማ እንዳኸፈለ እንዳኸፈለ ናብቲ ሳልሳይ ደረጃ እንዲ ዝበፅሕ። ግን ሓባራዊ መስዋእቲ ክንብል እንከለና፣ ከምዚ ክገልፆ ዝፀናሕኩ ኣብ በረኻን ኣብ ውሽጢ ከተማን ዝነበረ ህዝቢ ሓባራዊ መስዋእቲ ከፊሉ እዩ። ኣብነት ኣብ ሜዳ ኣብርሃምን ኢብራሂምን ኣይፍለዩን ነይሮም። ከምኡ ብሓፂሩ መርያምን መርየምን ኣይትፈልዮምን ኢኻ ብሓፂሩ። ሓደ ሕቶ ስለ ዝነበሮም ሓደ መስዋእቲ ክኸፍሉ ዝተቐረቡ ውፉያት እዮም ነይሮም። ዋላ ንዳሕራይ ምፅእ ኢልና እውን ኣብ ዝነበረ ኮንፍሊክታት እውን ሓባራዊ መስዋእቲ እዩ ተኸፊሉ ኤርትራውነትና ንምውሓስ። ስለዚ ሓባራዊ ሕቶ ኣቕሪቡ ሓባራዊ መስዋእቲ እንዳኸፈለ ድማ ይነብር ነይሩ ማለት እዩ። ስለዚ እዚ ከዓ ካልኣይ ሓድነት ኣለና ዘብለኒ ዓቢ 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 መርትዖ እዩ ከም ኤርትራዊ። ሰለስተ፣ ሓባራዊ መስዋእቲ ምስ ከፈለ ሓባራዊ ዓወት ኣመዝጊቡ። ስለዚ ቁፅሪ 3 ሓባራዊ ዓወት ኣመዝጊቡ ኣሎ። እንታይ ዓይነት ዓወት እዩ ኣመዝጊቡ ኤርትራዊ? ፅቡቕ። እቲ ብቅድሚ ናፅነት ዝነበሩ ገዛእቲ ስርዓታት ተነፊግዎ ወይ እውን ተመንጢልዎ ዝነበረ ኤርትራዊ መንነቱ ኣምሊስዎ፣ ሓባራዊ ሕቶ ሓቲቱ፣ ሓባራዊ መስዋእቲ ብምኽፋል ሓባራዊ ዓወት ኣመዝጊቡ ድማ ኤርትራውነቱ መሊሱ ማለት እዩ። እዚ ሕጂ ድሕሪ ግዜ እዩ እዚ ወይ እውን ህዝባዊ ግንባር ዝፈጠሮ መንነት ገለገለ ዝበሃል ቋንቋ ኣይነበረን። ምኽንያቱ ኤርትራውነት ካብ ቀደም ነይሩ፣ ኣሎ ክነብርን እንድዩ፣ እዚ ኩላትና ንሰማማዓሉ ሓቂ እዩ። ኪንዮ እቲ ዝብልዎ ግን፣ ኤርትራዊ መንነት ነይሩ፣ ግን ብገዛእቲ ሓይልታት ተነፊግዎ ነይሩ። ሓባራዊ ሕቶ ኣልዒሉ ህዝቢ ኤርትራ ሓድነት ስለ ዝነበሮ፣ ሓባራዊ መስዋእቲ ከፊሉ ህዝቢ ኤርትራ ሓድነት ስለ ዝነበሮ፣ ሓባራዊ ዓወት ድማ ረኺቡ ማለት እዩ። ምኽንያቱ ሓድነቱ ዝወለዶ ዓወት ስለ ዝኾነ። ስለዚ ሓድነት ኣለዎ ህዝቢ ኤርትራ፣ ህዝቢ ኤርትራ ሓደ እዩ ክብል ዝደፍአኒ ሳልሳይ ነገር ከኣ እዚ እዩ። ሓባራዊ ዓወት እዩ ኣመዝጊቡ። ተፈልዩ ናይ በይነይ ዓወት እዩ ገለ ኢሉ ዘጓናጸፈ ሰብ የለን። ከምዚ ንኣብነት ኣብ ሓደ ገዛ ትነብር እሞ፣ እቲ ሓደ ሰሪሑ እንድሕር ሃፍቲሙ፣ ኣነ እኮ እየ ነዛ ገዛ የህፍቲምያ ክብል ይኽእል እዩ። ብናይ ኩሎም ውፅኢት፣ ብናይ ኩሎም ፃዕሪ እንድሕር እታ ገዛ መነባብሮኣ ተለዊጡ ግን ሓባራዊ ዕዮ ናይቶም ሰባት እዩ ወይ ናይቶም ስድራ እዩ ነታ ገዛ እቲኣ ለዊጥዋ ወይ ናታ ስድራ እቲኣ ለዊጥዋ ዘሎ። ስለዚ ንኤርትራ ድማ ኤርትራውነታ ዝመለሰላ ሓባራዊ መስዋእቲ ወይ ሓባራዊ ዓወት ናይ ህዝቢ ኤርትራ እዩ። ናይ ትሽዓቲኦም ብሄራት፣ ክልቲኦም ሃይማኖታት ማለት እዩ። ስለዚ እዚ እዩ ሓድነት ኣለና ህዝቢ ኤርትራ፣ ሓድነትና ድማ እዩ ዘንብረና ዝብል ዘለኹ። ኣርባዕተ፣ ኣርባዕተ፣ ሓባራዊ መጻኢ ኣለና። ሓባራዊ መጻኢ፣ ሓቢርና እንሰርሖ መጻኢ ክህልወና እዩ። ሓቢርና ንሰርሖ መጻኢ ክህልወና ክብል እንከለኹ፣ ሓባራዊ ዘለናዮ ኩነታት ስለ ዝርኢ ዘለኹ ማለት እዩ። ሓቢርና ኢና ብዙሕ ሽግራት ዘጋጥመና ዘሎ፣ ሓቢርና ንመውት ኣለና፣ ሓቢርና ንብደል ኣለና፣ ሓቢርና ንእሰር ኣለና፣ ሓቢርና ንጭፍለቕ ኣለና፣ ሓቢርና ንስደድ ኣለና፣ ሓቢርና ኩሉ ነገር ኮታ ሓቢርና ሽግራት ኣጋጥመና ኣሎ፣ ሓቢርና ጥራሕ ኢና ድማ መጻኢና ክንሰርሕ ንኽእል። ሕጂ ነዚ ድማ ሓቢርና ንሰርሕ ኣለና። ኣነ ኣብ ዘለኹዎ ከባቢ ክምስክር እንተ ደኣ ኮይነ ሓቢርና ኢና ንነብር። እቲ ሓደ በቲኡ ዓዱ፣ እቲ ሓደ በቲኡ ከባቢኡ ዝበሃል ነገር የለን። እቲ ሓደ ሙስሊም እዩ፣ እቲ ሓደ ክርስትያን እዩ ዝበሃል ቋንቋ የለን። ምኽንያቱ ሓባራዊ መጻኢ ስለ ዘድልየና ሓቢርና ኢና ድማ ንጸንሕ። ደሓን እንተ ሓቢርካ ዕዮ እሞ ይጽንሓልና፣ ንሕና ከም መንእሰያት ሓቢርና ኢና ንጸንሕ። ሓቢርና ኣለና በቃ። ሓቢርና ኢና ከኣ ክንነብር። ምኽንያቱ ኣብታ ትመጽእ ኤርትራ ከምቲ ዝነበርናዮ ኮይንና ክንቅጽል ስለ ንደሊ፣ ኩላትና ማለት እዩ ብሓድነት። ስለዚ እዚ ሓድነት ዝበሃል የለን፣ ገለገለ ዝበሃል ቋንቋ ኣብ ኤርትራውነት ኣይሰርሕን እዩ። ክሰርሕ እውን ኣይኽእልን እዩ፣ never ever። ምኽንያቱ እዞም ኣርባዕተ ዝጠቐስክዎም ዓበይቲ ዓርሞሻውያን ጉልበት ኣለዎ፣ ዘጎልበትዎ ነቲ ሓድነት ኤርትራ። ብጣዕሚ ዓርሞሽ እዩ። ሓባራዊ ሕቶ ትሓትት፣ ሓባራዊ መስዋእቲ ትኸፍል፣ ሓባራዊ ዓወት ተምጽእ፣ ሓባራዊ መጻኢ ክትሰርሕ ድማ ሓቢርካ ትሰርሕ። ካብዚ ንላዕሊ ሓድነት ካበይ ኢኻ ኣረኣነ? ወይ ካበይ ኢኻ ኣረ ህዝቢ ኤርትራ? ሕጂ እስኪ ደሓን ኣብዚ ሓሳብ፣ ኣብዚ ክንበሃለሉ ዝጸናሕና ሓሳብ፣ ካፒታል ዓርከይ ከ እንታይ ሓሳብ ኣሎ ክንሰምዕ እሞ፣ ንእግረ መንገድና ከኣ ንእሽተይ ክንዘናጋዕ። ሎማዓንቲ ኣነ ኣይኮንኩን ክኸዶ፣ ንዑ ዓዲመዮ ዘለኹ። ተኸኽ ኣቢሉኒ። እንታይ እዩ ደለካ መመጺኻ ትሓተኒ እንዳበለ ተኸኽ ኣቢሉኒ ንዓይ። ሕጂ መጺኡኒ ከማን ኣሎ ኣጋጣሚ። ንዓ ኣቶ ካፒ። ንዓ። ቢባዊ፣ ሃገራዊ፣ ዕላዊ፣ ኣታ፣ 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 ስሚ። ኮፍ እስኪ በል። ወይ፣ ኣታ፣ ኣታ፣ እዚኣ ኮፍ በል፣ ኮፍ በል፣ ኮፍ በል። እዚኣ ናይ ሰብ ጋሻ ክቡር እንዲ ኮፍ በል ጥራሕ። ወይ፣ ከምኡ ሓይሽ ኢልካ? ኦ፣ ጋሻ ክቡር እዩ፣ ኮፍ በል። ወይ፣ የሱስ ሓሲበ ነይረ ምሕሳብሲ። ወይ። ኡይ፣ ዓቃል ኢኻ። እዚኣ ኸኣ ኣሳሲሮምና። መስገን እዩ። እወ። እሞ ኸ? ከመይ ረኺብካዮ ገዛና? ዋ፣ ጠስሚ። ገዛ ዝወፀ የብሉን። ዝወፀ ቤት የብሉን። ለምቦሳ እዩ፣ እዞም ዓዲ ቤት ለምቦሳ እዩ። ዋ። ረቢሽካኒ፣ ኣይትወስደንን ዲኻ ናብቲ ኩሉ ግዜ ዲኻ እንዳመጻኻ ትሓተኒ ጥራሕ ምስ በልካኒ እኮ እየ ናብዚ ዓዲመካ። እዋ። ንሕና ዝሓሰብናዮ ሓሳባት ንስኻትኩም ተዓዘብቲ ትረኽቡሉ። ንሱ እዩ ዘጉየና ነገር። ምንዛርካ ኣብያና። እዚኣ ድያ፣ ድያ? ይኸውን ዘሎ። ዝኾነ ሕጂ ሓሳብ እንታይ ከካፍለካ መጺኻ ዘለኻ? ሕጂ ሎማዓንቲ ፍልይ ዝበለ ሓሳብ እንዴ ክተካፍለኒ ደልየ። እወ፣ ግርም። እስኪ ብዛዕባ ሓድነት፣ ሓድነት ከመይ ትሪኦ? ማለት ኤርትራዊ፣ ኣብ ኤርትራዊ ዘሎ ሓድነት፣ ኤርትራዊ ዘለዎ ሓድነት ከመይ ትገልጾ እስኪ ኣለኒ? ኤርትራዊ ሓድነት መሊኡ? መሊኡ። ጽቡቕ። ግን ኣብ ጩርማ ጥራይ። ኣብ ጩርማ ጥራይ። ንስተ እምበር ንብላዕ ንብለካ የለን። ጭራሽ። እዞም ዓዲ ንብላዕ ብሎኻ ትርከብ። ኣባና ኣብ መስተ እምበር ብመሰረቱ ሓድነት ክትብል ከለኻ እኮ ሓድነት የለን። ከመይ ማለት ሓድነት የለን ክትብል ከለኻ? ዋ፣ ሓድነት ካብ ሰብ ኣብ ሰባት ማለት እዩ። ካብ ዘጽናዕኮ፣ ካብ ሪሰርች ዝገበርኮ፣ ሓድነት ክህሉ ኣይክእልን እዩ። ምኽንያቱ ኣነ በዛ ነብሰይ ኣነ ንስኻን ሓደ ኣይኮናን። ንስኻ ቢቢ፣ ኣነ ካፒ። ኣራይ። ስለዚ ሓደ ክንከውን ኣይንኽእልን ኢና። ሕጂ መጻኢ እውን ሓደ ክንከውን ኣይንኽእልን ኢና። ኣብታ ኦሊቨር ተወሳኺ መግቢ ይሓትት ዘንበብካያ ምጆላ መጽሓፍ? ኦሊቨር ተወሳኺ መግቢ ይሓትት። ኣብኣ ሕጂ ሓድነት ገይሩ ሓቲቱ ነይሩ ተዝኸውን ምኹሎም ምተዋህቡ ዶ? ኣወ፣ ግን ሓድነት ስለ ዘየሎ እኮ እዩ። እቲ ሽግር ቀንድስ እዩ ሓድነት ዘይምህላው እዩ። እወ፣ ስለዚ ሓድነት ተዝገብሩ ነይሮም ኩሎም ምረኸቡ ነይሮም። ኦኬ። ኦሊቨር በይኑ ስለ ዝሓተተ ተጎዲኡ። እሞ ህዝቢ ኤርትራ ግንሲ፣ ሓድነት ገይሩ ናጽነቱ ሓቲቱ፣ ናጽነቱ ኸኣ ብሓይሉ ኣምጺዋ ምሽ ሓድነት ገይሩ። እሞ ብኸመይ ደኣ ሓድነት የለን ኢልካኒ? ዋ፣ እዚኣ እኳ ክብድ ትብል እያ። ኣብዚ ክስታይ እንዶ ኣይተተናኽሰና፣ ኣይተተናኽፈና ጉዳይ። ንዕዲ? ኣብዚ ክስታይስ ኣይተእትወና። ኣብኡስ ዓቕሚ የብልና። ዓቕሚ የብልካ? ዓቕሚ የለን፣ ኣብኣ ትቕረ የለን። ስለዚ ረቲዐካ ማለት እዩ። ሓድነት ኣለዎ ህዝቢ ኤርትራ ብል ኣለኹ ኣነ። ደሓን ይኹን፣ ይኹን፣ በሎ። ኣነ በዛ ነብሲ ኣትየ፣ ንኣብነት ኣብ ገዛና ኣለካ። ገዛና ኣሕዋት ኣለና። ብሓንሳብ ዓቢና፣ ብሓንሳብ ተወሊድና ዓቢና። እሺ። ገዛ ግን ደማስቆስ በላ ሶርያ። ሶሪ በላ፣ ሓድነት ዝበሃል የለን ኣብታ ገዛ ብጭራሽ። ግን ኣብ ሓንቲ ገዛ ዶ ትነብሩ ኣለኹም? ሓንቲ ገዛ ንነብር ኣለና። ኣብ ሓንቲ መኣዲ ዶ ግን እንዳተታኾስካ እዩ። ዋ፣ ህይወት ኣይኮነን። መቸም ደሓን ግን ስለ ምንባር ንነብር። እሱ ጼርኩም ከተኸባቢርኩም ሀገር ግን ኣይተለዓዓል። እሱ ጼርኩም፣ ደሓን ኣብ ስድራኹም ክንመጽእ፣ እሱ ጼርኩም እቲ ዘባእሰኩም ወይ ሶርያ ትብሎ ዘለኻ ሲቹዌሽን ገዲፍና፣ ተኸባቢርኩም፣ ፍልልይኩም ጼርኩም ተኸባቢርኩም ዶ ትነብሩ? እወ፣ እሳ ኸኣ ምንታይ መሲልካ ቡን ክትቅረብ ከላ ሓሳባት ይፈስስ። ሰልዲ እቲ ሓደ በሽበሽ እዩ። ቡን ክትቅረብ ከላ፣ ማዘር ክትብሉ ከላ ማለት እዩ። እወ። ዋ፣ ስለዚ ኣደ እንድሕር ኣላ፣ ኩሉ ግዜ ሓድነት ኣላ። ማዘር ተሃልያ በቃ። ስለዚ ኤርትራውያን፣ ኤርትራ ትበሃል ኣደ ስለ ዘላትና ሓድነት ኣለና ማለት እዩ። ትኽክል እያ። ኣብታ ክስታይ እኮ ኣነ የልዓልኩም ኮፍታ ናይ ሃገር እሳ ፈላጢ እያ ፍለጣ። ተዚኣ ግን እሺ። በቃ ኣነ ሎማዓንቲ ብዛዕባ ሓድነት ዘለካ ሓሳብ ክተካፍለኒ ዓዲመካ ነይረ። ተሰኪፍካ። እወ፣ እቲ ናትና ክሬዲት ከዓ እቲ ሓሳብና ነካፍሎ። ትረአ ከዓ እስኻ። እወ፣ ክሬዲትና ከዓ ናብ ግምት ክኣቱ ጽቡቅ ጌርካ፣ ጽቡቅ ሓሳብ እዩ። ቅዱስ ሓሳብ እዩ። እሺ። ቅዱስ ሓሳብ እዩ። እሞ በቃ የቐንየለይ እያ። ብሓወይ። ካልእ ግዜ ኣብዚ ደይ ክዕድመካ ናብኡ ክመጸካ ካልእ ግዜ። እዚኣ እባ ግርም ነይራ እዚኣ ገዛ። ማን ጠጠው ኢለ ክውዕል? ነይራ። እዚኣ እውን ከቢዳትኒ ምኽባድ ሲ። ልዕሊ ዓቕሚ እያ። ከ ንዓኻ ትኸውን ካልእ ቀሪበልካ ጸኒሐ። ቻው በቃ። በቃ እሺ። ቻው። ቻው። ቻው ካፐይ። በቃ ዝኸበርኩም ተዓዘብትና፣ ካፒ ከም ሙዱ እዩ ዝኸይድ። ዋላ ሓንቲ ዝዓግቶ ነገር የለን። ካብ ተኻቲዕካ ኣይትመልሶ፣ ኣረዲእካ ኣይትመልሶ። ስለዚ ንሎሚ ዝቐረብኩልኩም መደብ እዚ ይመስል ነይሩ። ሓሳብኩም ከምቲ ልሙድ በቲ ቢቢ ቤላ ዝብል ፔጅን ናብዚ ኢንተርቴይንመንት እውን ኮመንት ብምጽሓፍ ክተካፍሉና ብትሕትና ይሓትት። ይፈትወኩም እየ፣ የኽብረኩም እየ፣ የፍቅረኩም እየ እውን። ኣብ ዝመጽእ ብሰላም የራኽበና። ሰሰናዩ።